የሱስ ክርስቶስ ጎይታ እዩ። ሃሌሉያ። ኩላህና ኣብ ርሑቕን ኣብ ቀረባን ዘለና ሰላም ንኩላትና ይኹን። እግዚኣብሔር ይመስገን። እግዚኣብሔር ምሳና እዩ። እግዚኣብሔር ይባረኽ። ጎይታ ነዚ ዕለት እዚ ስለ ዝሃበና፣ ነዚ ሰዓት እዚ ስለ ዝሃበና እግዚኣብሔር ስሙ ይባረኽ። ካብቶም እኽሎምን ወይኖምን ምስ በዝሐ ዝሕጎሱ ኣብሊጹ ሓጎሱ ኣብ ውሽጥና ስለ ዘንበረ ንእግዚኣብሔር ክብሪ ይኹኖ። ሃሌሉያ። ኣብ ዘለናዮ ኮይንና እግዚኣብሔር ይመስገን። ንጎይታ ክንባርኾ ኢና። እግዚኣብሔር ይመስገን። ብዙሓት ነዛ መዓልቲ እዚኣ ዝተመነዩ ዘይረኸብዋ ብዙሓት እዮም ኣሕዋተይ። ንሕና ግን ተዓዲልና እግዚኣብሔር ይመስገን። ብጥዕና ብሓይሊ ኣብ ቅድሚ ኣምላኽ ቀሪብና ንእግዚኣብሔር ክብሪ ክንህብ ንሕና መን ኢና? ሃሌሉያ። እግዚኣብሔር ስለ ዘፍቀረና ግን እዚ ኮይንልና እግዚኣብሔር ይመስገን። ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። ምሕረቱ ከዓ ንዘለኣለም ይነብር እሞ ንእግዚኣብሔር ኣመስግንዎ። ከም ብዝሒ ዕቤቱ ንእግዚኣብሔር ወድስዎ። ንሱ ዓብዪ ኣምላኽ እዩ። ሃሌሉያ። የሕዋተይ ኣብ ዘለናዮ ኮይንና ንእግዚኣብሔር ንባርኮ። እስኪ ኣፍና ከፊትና ንእግዚኣብሔር ንስኻ ዓብዪ ኢኻ ንበሎ። ሃሌሉያ። ከማኻ ዝበለ የለን። እግዚኣብሔር ንስኻ ንጉስ ናይ ነገስታት ኢኻ። ሃሌሉያ፣ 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 ሃሌሉያ። እዛ ሓዳሽ መዓልቲ ሂብና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ሓይለይ ኢኻ፣ እግዚኣብሔር መዝሙረይ ኢኻ። ተመስገን ኢየሱስ። ኢየሱስ ክርስቶስ ጎይታ እዩ። ካብ ቃል ኣምላኽ ከነንብብ ኢና። እግዚኣብሔር ይመስገን። ንእግዚኣብሔር ከነኽብሮ ኢና። ሃሌሉያ። በዚ መዓልቲ እዚ ኩላህና እስከ ኣብ መዝሙር ዳዊት ምዕራፍ 27 ዘሎ ከነንብብ ኢና። እግዚኣብሔር ይመስገን። ካብ 1 ጀሚርና እንታይ እዩ ዝብል? እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ እኳ ሰራዊት እንተዝሰፍርሲ፣ ልበይ ኣይፈርህን እዩ። ኩናት እንተዝለዓለኒ እምነት ኣሎኒ። ሃሌሉያ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሽጢ ድኳኑ ክኽውለኒ፣ ኣብ ከውሒ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ፣ መቕደሱ እውን ንምምርማርሲ፣ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ሎሚ ኸኣ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ። ኣብ ድንኳውንቲ መስዋእቲ ብእልልታ ከቕርብ፣ ንእግዚኣብሔር ክዝምረሉን ክውድሶን እየ። ወእግዚኣብሔር ንድምፀይ ስምዓዮ፣ ኣባኻ እምህለል ኣለኹ፣ መሓርኒ እሞ መልሰለይ። ልበይ ኣብ ክንዳይኻ ኮይኑ ንገጸይ ድለዮ ይብለኒ ኣሎ። ወእግዚኣብሔር ንገጽካ እደልዮ ኣለኹ እኔኹ። ገጽካ ኣይትሕባኣለይ፣ ንባርያኻ ብቁጥዓ ኣይትደርብየኒ። ንስኻ ረድኤተይ ኢኻ እሞ፣ ወኣምላኽ ምድሓነይ ኣይትጠንጥነኒ፣ ኣይትሕደገኒ። እግዚኣብሔር ይመስገን። ሃሌሉያ። እዚ ናይ ዳዊት መዝሙር እዩ። እግዚኣብሔር ይመስገን። ክጅምር ከሎ እንታይ ኢሉ ኣሎ? እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ። እግዚኣብሔር ሓይሊ ህይወትና እዩ። ሃሌሉያ። እግዚኣብሔር ብርሃንና እዩ። በዚ ዕለት እዚ ዝጸልመቶ እንተሎ፣ በዚ ዕለት እዚ ጭንቕንቕ ዝበሎ እንተሎ እብል ኣለኹ፣ እግዚኣብሔር ይመስገን። እግዚኣብሔር ብርሃንና እዩ። ቃል ኣምላኽ ከምኡ እዩ ዝብለና ዘሎ። እግዚኣብሔር ብርሃነይን ምድሓነይን እዩ። ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ። ካብ መን ከ እየ ዝስንብድ? በዚ ዕለት እዚ ዘሰናብደና ደሎ፣ በዚ ዕለት እዚ ዝተፈላለየ ወረታት ዶ ይመጸና ኣሎ? በኢየሱስ ክርስቶስ ኣብ ቅድሚ ኣምላኽ፣ ኣብ ቅድሚ ሃሌሉያ ዝቐውም የለን። እግዚኣብሔር ይመስገን። ካብ መን ደኣ እየ ዝፈርህ ኢሉ። ሃሌሉያ። ኣምላኽ ምሳና ካብ ኮነ ከ መን እዩ ዝቃወመና ኸ ኢልና ኣሎ። እግዚኣብሔር ይባረኽ። ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዘብዑ እሞ ወደቑ። ሃሌሉያ። ገበርቲ እከይ ዝኸቡና ዘበሉ ባዕላቶም ተዛቢዖም እዮም ዝወድቁ። እግዚኣብሔር ይመስገን። ንጎይታ ልዕል ከነብሎ ከለና፣ ንጎይታ ክንውድሶ ከለና፣ ንእግዚኣብሔር ንስሙ ክንውድስ ከለና፣ ንስኻ ዓብዪ ኢኻ ክንብሎ ከለና፣ ሃሌሉያ፣ ንእግዚኣብሔር ክንባርኾ፣ ክንመስግኖ፣ ክንውድሶ ከለና፣ ጸላእትና ድማ ይረግፉ። ሃሌሉያ። ዝኸበቡና ዘበሉ ይወድቁ። ሃሌሉያ። በኢየሱስ ክርስቶስ ስም ማክራቫዳላቫያስ ለክሬቬዶሎሎቦ ሶፕሬዴኔማን ታግራዳላላቫያ። ሃሌሉያ። ኣእዳውና ኣልዒልና እስከ ንእግዚኣብሔር ንባርኮ። ሃሌሉያ። ንሱ ኣምላኽና እግዚኣብሔር ይመስገን። ሃሌሉያ። ንሱ ንጉስና እግዚኣብሔር። ንእግዚኣብሔር ንወድሶ ኣእዳውና ልዕል ኣቢልና። ሃሌሉያ። እግዚኣብሔር ብርሃንናን ምድሓንናን እዩ። ሃሌሉያ። ኦ ኢየሱስ በዓል ናዝሬት ተመስገን። ኦ ሃሌሉያ። ኢየሱስ ጎይታ ኢኻ፣ ኢየሱስ ጎይታ ኢኻ፣ ኢየሱስ ጎይታ ኢኻ። ኣሜን፣ ኣሜን፣ ኣሜን። ኢየሱስ ጎይታ ኢኻ፣ ኢየሱስ ጎይታ ኢኻ፣ ኢየሱስ ጎይታ ኢኻ፣ ኢየሱስ ጎይታ ኢኻ፣ ኢየሱስ ጎይታ ኢኻ። ኣሜን፣ ኣሜን፣ ኣሜን። ተመስገን እግዚኣብሔር። ንጽሊ ኣለና ብጎይታ ብኢየሱስ ክርስቶስ በዚ ሰዓት እዚ። ክብርኻ ወእግዚኣብሔር ኣብ ነፍሲ ወከፍ ቤት ክትንክፍ ንጽሊ ኣለና እግዚኣብሔር። በናዝሬቱ በኢየሱስ ክርስቶስ ስም ምኽሪ ኣጋንንቲ ዘበለ ክወድቕ፣ ምኽሪ ሕማም ዘበለ ክወድቕ ብኢየሱስ ክርስቶስ ስም እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ኩሉ ኣእምሮ ዝሕዝ ዘበለ፣ ኩሉ ንጽሊ ኣለና ብሽም ኢየሱስ ክርስቶስ ስም ልዕል ዝበለ፣ ምስ ምኽሪ ኣምላኽ ዝጻረር ዘበለ ናይ ዲያብሎስ ሓሳብ ብሽም ኢየሱስ ክርስቶስ ነፍርሶ ኣለና። ኣቦ፣ ሃሌሉያ፣ ናባኻ ንጽሊ ኣለና እግዚኣብሔር። ወእግዚኣብሔር ንስኻ ዓብዪ ኢኻ። ኣሜን፣ ሃሌሉያ። በዚ ዕለት እዚ እግዚኣብሔር ኣምላኽ ከነምልኸካ ክንውድሰካ ከለና ወእግዚኣብሔር ዝኸበበና ሰንሰለታት ዘበለ ክበጣጠስ ብሽም ኢየሱስ ክርስቶስ እጽሊ ኣለኹ። ከምቲ ጳውሎስን ሲላስን ወእግዚኣብሔር ኣምላኽ ከምልኹኻ ከለዉ ወእግዚኣብሔር ኩሉ መንደቓት ወእግዚኣብሔር መሰረታት ናይ ማእሰርቲ ቤት ኩሉ ዝተነቓነቐ፣ ኩሉ ማእሰርቶም ድማ ከም ዝረገፈ በኢየሱስ ክርስቶስ ስም ህዝብኻ ከምልኸካ ከሎ ወእግዚኣብሔር ክንውድሰካ ከለና ኩሉ ወእግዚኣብሔር ዝኸበበና ዘበለ ናይ ጸልማት ሓይሊ ክወድቕ ብሽም ኢየሱስ ክርስቶስ እጽሊ ኣለኹ። ኢየሱስ ራሃዶቫስ ኬደሌሌቫንታናማውስ። ኢየሱስ ንስኻ ዓብዪ ኢኻ። ሃሌሉያ፣ ሃሌሉያ። እግዚኣብሔር ዓብዪ ኢኻ፣ ዓብዪ። ሃሌሉያ። ብነገራትና ኣይትግመትን፣ ብነገራትና ኣይትግመትን። ዓብዪ ኢኻ፣ ዓብዪ ኢኻ፣ ዓብዪ ካብቲ ንግምቶ ንላዕሊ። ዓብዪ ኢኻ፣ ዓብዪ ኢኻ፣ ዓብዪ ካብቲ ንግምቶ ንላዕሊ። ኢየሱስ፣ ሃሌሉያ፣ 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 ሃሌሉያ። ብኹነታትና ኣይትግመትን፣ ብነገራትና ኣይትግመትን። ዓብዪ ኢኻ፣ ዓብዪ ኢኻ፣ ዓብዪ ካብቲ ንግምቶ ንላዕሊ። ዓብዪ ኢኻ፣ ዓብዪ ኢኻ፣ ሃሌሉያ፣ ዓብዪ ካብቲ ንግምቶ ንላዕሊ። ሃሌሉያ። እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ ይብል ኣለኹ ብጎይታ ብኢየሱስ ክርስቶስ ኣብ ልዕሊ ነገራትና ኩሉ። እግዚኣብሔር ዓብዪ እዩ። ማክረፌቴሌፎስ ትራቫዳላቫያ። ክብሪ ንህበካ ኣለና እግዚኣብሔር። ብኢየሱስ ክርስቶስ ወእግዚኣብሔር በዚ ዕለት እዚ ንጽሊ ኣለና እግዚኣብሔር። ሕቶታት ዘበለ ክምለስ። ኩሉ ወእግዚኣብሔር ኣምላኽ ዝጨነቐ ዘበለ ወእግዚኣብሔር፣ ዝተዓጽወ ሬሳ ዝኾነ ወእግዚኣብሔር ፋይላት ዘበለ ብኢየሱስ ክርስቶስ ስም ወእግዚኣብሔር ህይወት ክትዘርእ ንጽሊ ኣለና እግዚኣብሔር። ኣቦ ንስኻ ዓብዪ ኢኻ። ንዓኻ ዝጨንቀካ የለን እግዚኣብሔር ሆይ። ኣቦ ብሽም ወድኻ የሱስ ክርስቶስ ንጽሊ ኣለና ኣቦ። ኩሉ እግዚኣብሔር ሸኸምና ዘበለ፣ ጾርና ዘበለ ብሽም የሱስ ክርስቶስ ክራገፍ እጽሊ ኣለኹ። ወእግዚኣብሔር ቃልካ ጽሑፍ እዩ፣ ኣቱም ኩልኹም ጾር ዝኸበደኩም ናባይ ንዑ ኣነ ከዕርፈኩም ዝበልካ እግዚኣብሔር፣ ጾርና ሒዝና ናባኻ ንቐርብ ኣለና እግዚኣብሔር። ሰላም ካባኻ እዩ እግዚኣብሔር፣ ዕረፍቲ ካባኻ እዩ እግዚኣብሔር፣ ሓጎስ ካባኻ እዩ ጎይታ። ካብ ዓለም ኣይኮነን እሞ እግዚኣብሔር ኣምላኽ ናባኻ ንጽሊ ኣለና ኣቦ። ኢየሱስ ንስኻ ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ብኹነታትና ኣይትግመትን፣ ብነገራትና ኣይትግመትን። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ኦ የሱስ ዓቢ ኢኻ። እግዚኣብሔር ንባርኸካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ ዓቢ ኢኻ። ወእግዚኣብሔር ኣምላኽ ነምልኸካ ኣለና፣ ንባርኸካ ኣለና። እግዚኣብሔር ከማኻ ዝበለ ኣምላኽ የለን። ብዕቤቱ ወእግዚኣብሔር ኣምላኽ ዝፍራህ ከማኻ የለን። እግዚኣብሔር ንጉሠ ነገሥታት ንስኻ ኢኻ። ኣምላኽ ኣማልኽቲ ንስኻ ኢኻ እግዚኣብሔር። ኦ ሃሌሉያ። ከምልኾየ ነቲ ዓቢ ጎይታ፣ ከምልኾየ ንፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ንፍጹም ዘይርታዕ፣ ከምልኾየ ንርእሲ ዝነዓቕዎ ነደቕቲ፣ ከምልኾየ ነቲ ርእሲ መኣዝን። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርታዕ፣ ብሰብ ኣእምሮ ኣይብጻሕን እዩ። ፍርዱን ስፍሓቱን ኣይግመትን እዩ። ከምልኾየ ነቲ ዓቢ ጎይታይ፣ ከምልኾየ ንፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ንፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ኣምላኽ፣ ከምልኾየ ንፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ኣምላኽ፣ ከምልኾየ ንፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። ካምልኾየ ነቲ ዓቢ ኣምላኽ፣ ካምልኾየ ብፍጹም ዘይርታ፣ ካምልኾየ ነደቕቲ ዝነዓቕዎ፣ ካምልኾየ። ሃሌሉያ። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርታ፣ ብሰብ ኣእምሮ ኣይግመትን እዩ ወርዱን ስፍሓቱን ኣይብጻሕን እዩ። ካምልኾየ ነቲ ዓቢ ጎይታ፣ ካምልኾየ ብፍጹም ዘይርሳዕ፣ ካምልኾየ ነደቕቲ ዝነዓቕዎ፣ ካምልኾየ። ሃሌሉያ። ብኹነታትና ኣይትግመትን፣ ብነገራትና ኣይትግመትን፣ ብኹነታትና ኣይትግመትን። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ብነገራትና ኣይትግመትን፣ ብነገራትና ኣይትግመትን። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። የሱስ ዓቢኻ ዓቢ፣ ልዕሊ ነገራትና፣ ልዕሊ ኩነታትና። ኣሜን፣ ኣሜን፣ ኣሜን። ክበር እግዚኣብሔር፣ ነመስግነካ ኣለና ጎይታ፣ ንስኻ ዓቢ ኢኻ ጎይታ። ክብሪ ንስምካ ይኹን እግዚኣብሔር፣ ከማኻ ዝበለ የለን እግዚኣብሔር ሆይ። ነመስግነካ፣ ነመስግነካ ኣለና እግዚኣብሔር። ሃሌሉያ፣ ሃሌሉያ። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ስልጡን ንግዝኣካ ኣሎና። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንግዝኣካ ኣሎና። ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ኦ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ክብሪ ንስምካ። ክብሪ ንስምካ። ክብሪ ንስምካ። ክብሪ ንስምካ። ዙፋንካ ዘላለም ጸኒዑ ይነብር። በትሪ መንግስትኻ በትሪ ቅንዕና እዩ። ኣዚኻ ዓቢ ኢኻ፣ መወዳድርቲ የብልካን እዩ። ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ኦ፣ ሃሌሉያ፣ ሃሌሉያ፣ የሱስ ክብሪ ንስምካ። ሃሌሉያ፣ የሱስ ክርስቶስ ጎይታ እዩ። የሱስ ክርስቶስ ንሱ በይኑ ጎይታ እዩ። ሃሌሉያ። ከም ኣምላኽና ዝበለ የለን። እግዚኣብሔር ይባረክ። ሃሌሉያ። ክንጅምር ከለና እንታይ ኢልና ኢና ኣንቢብና? እግዚኣብሔር ይመስገን፣ እግዚኣብሔር ብርሃነይ ምድሓነይ እዩ። ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ። ካብ መን ደኣ እየ ዝፈርህ ኢሉ። ሃሌሉያ። ካብ መን ደኣ እየ ዝስንበድ? እግዚኣብሔር ይመስገን። ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይ እውን ጸላእተይን ባዕላቶም ተዛብዑ እሞ ወደቑ። ሃሌሉያ። ክቃወመኒ ኢሉ እኳ ስፍራ እንተ ዝሰፍር፣ ልበይ ኣይፈርህን እዩ። ኲናት እውን እንተ ዝለዓለኒ፣ እምነት ኣለኒ ይብል። ሃሌሉያ። እንታይ ኢና ንሰምዕ ዘለና? እንታይ ኢና ዝተፈላለየ ነገራት ኣብ ነቢ ወገንና ኣብ ህይወትና ዝመጽእ ዝተፈላለየ ነገራት ክህሉ ይኽእል እዩ። ደጊመ እብል ኣለኹ፣ ሃሌሉያ። ንእግዚኣብሔር ልዕል ምስ በለ ንተጻረርቱ የዋርዶም ይብል ቃል ኣምላኽ። ሃሌሉያ። ንእግዚኣብሔር ምስ ኣምለኽናዮ፣ ንእግዚኣብሔር ክንውድሶ ክንጅምር ከለና፣ ሃሌሉያ፣ ኩሉ ማእሰርትታት ዘበለ ኩሉ ክወድቕ እዩ። እግዚኣብሔር ይመስገን። ካብቲ ክብሩ ዝተላዕለ፣ ካብቲ ህላውነቱ ዝተላዕለ፣ ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ጎይታ ንባርኸካ ኣለና። ሃሌሉያ። ተመስገን። እግዚኣብሔር ኣምላኽ ስለ ሃገራት ንጸሊ ኣለና ብሽም የሱስ ክርስቶስ። ወእግዚኣብሔር ስለ ዘሎ ሃዋህው ኩሉ ዓለም ንጸሊ ኣለና ብኢየሱስ ክርስቶስ ስም። ኢድካ ክትዝርግሕ ንጸሊ ኣለና እግዚኣብሔር። ውግእ ዘበለ ጠጠው ክብል ወእግዚኣብሔር ኣምላኽ፣ ጥፍኣት ዘበለ ውርደት ዘበለ ብሽም ኢየሱስ ክርስቶስ ጠጠው ክብል ንጸሊ ኣለና እግዚኣብሔር። ጎይታ ንስኻ ዓቢ ኢኻ እግዚኣብሔር ኣምላኽ። ንጸሊ ኣለና ብሓደ ልቢ ኮይንና ከምቲ ቃልካ ዝብለና ክልተ ወይ ሰለስተ ብስመይ ኣብ ዝተሰማምዕዎ ኣነ ኸኣ ኣብ ማእከሎም ኣለኹ ኢልካ ኢኻ እግዚኣብሔር። ብሽም የሱስ ክርስቶስ ቅልውላው ናይዛ ምድሪ ዘበለ ጠጠው ክብል ንጸሊ ኣለና እግዚኣብሔር። በኢየሱስ ክርስቶስ ህያው ስም፣ በኢየሱስ ክርስቶስ ህያው ስም መንፈስ ፍርሒ ዘበለ መንፈስ ጥፍኣት ወእግዚኣብሔር ኣምላኽ ብሽም ኢየሱስ ክርስቶስ ስም ጠጠው ክብል ንጸሊ ኣለና እግዚኣብሔር። ጎይታ ንስኻ ህያው ኢኻ። ወእግዚኣብሔር ኣምላኽ ልቢ ነገስታት ከም ወሓይዝ ማያት ኣብ ኢድካ እግዚኣብሔር፣ ናብ ድላይካ ትጠዋውዮ እግዚኣብሔር። ብሽም የሱስ ክርስቶስ ወእግዚኣብሔር ኣምላኽ ኣብ ዕንወትን ኣብ ጥፍኣትን ዘለዋ ሃገራት ኩለን ሰላም ክኾነለን ንጸሊ ኣለና። ሻሎም ክንብለን ኣለና ብሽም ኢየሱስ ክርስቶስ ስም። ሰላም ይኹነለን። ብኢየሱስ ክርስቶስ ስም ሙማት ዘበለ ጥፍኣት ዘበለ ጠጠው ክብል ንጸሊ ኣለና እግዚኣብሔር። ጎይታ ንስኻ ዓቢ ኢኻ። ኢድካ ዘርግሕ እግዚኣብሔር። ወእግዚኣብሔር ኣምላኽ ንስኻ ኢድካ ዘርግሕ ኣምላኽና። እግዚኣብሔር ንስኻ ኣምላኽ ሰላም ኢኻ። ሃሌሉያ። ብሽም የሱስ ክርስቶስ ንጸሊ ኣለና። ወእግዚኣብሔር ኣምላኽ ምድርና ንዝክር ኣለና። እግዚኣብሔር ንኤርትራ ክትንክፋ ንጸሊ ኣለና። ሰላምካ ክውሕዛ ወእግዚኣብሔር ኣምላኽ ወንጌል ክኾነላ ንጸሊ ኣለና። ብሽም የሱስ ክርስቶስ ጥፍኣት ዘበለ ጥንቆላ ዘበለ ካብ ምድርና ክርሕቕ ንጸሊ ኣለና እግዚኣብሔር። ወእግዚኣብሔር ኣምላኸይ ንጎረባብትና ሰላም ንብል ኣለና ብሽም ኢየሱስ ክርስቶስ። እግዚኣብሔር ኣምላኽ ንቀርኒ ኣፍሪቃ ኩሉ ወእግዚኣብሔር ኣምላኽ ንዓለም ብምሉእ ሰላምካ ወእግዚኣብሔር ክትዘልእኽ ንጸሊ ኣለና እግዚኣብሔር። ወንጌል ክኸውን ወእግዚኣብሔር ብሽም ኢየሱስ ክርስቶስ ንጸሊ ኣለና እግዚኣብሔር። ስለዛ ንነብራ ዘለና ምድሪ ንጽሊ ኣለና እግዚኣብሔር። በኢየሱስ ክርስቶስ ስም ንምድሪ ኣሜሪካ፣ ኦ እግዚኣብሔር ኣምላኽ፣ መራሕቲ ኩሎም፣ ኦ እግዚኣብሔር፣ ክትትንክፎም እጽሊ ኣለኹ በዛ ሰዓት እዚኣ። ብሽም የሱስ ክርስቶስ ናባኻ ክጽግዑ ንጽሊ ኣለና እግዚኣብሔር። ብኣኻ ክምርሑ ንጽሊ ኣለና እግዚኣብሔር። ኩሉ እግዚኣብሔር ርኽሰት ካብዛ ምድሪ፣ ጸልማት ካብዛ ምድሪ እዚኣ ክውገድ ንጽሊ ኣለና ኣቦ። ጎይታ ንስኻ ዓብዪ ኢኻ እሞ ተመስገን እግዚኣብሔር። ንጉስ ኢኻ እሞ እግዚኣብሔር ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ተመስገን እግዚኣብሔር። ኢየሱስ ክርስቶስ ጎይታ እዩ። ሃሌሉያ። ደጊምና ንእግዚኣብሔር ክብሪ ክንህቦ ኢና። እግዚኣብሔር ይመስገን። ክንዝምር ኢና ሓንቲ መዝሙር እሞ ንመወዳእታ ገጽና ክንከይድ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ብዕቤቱ ዝፍራህ፣ ብዕቤቱ ዝፍራህ፣ ብዕቤቱ ዝፍራህ ሓደ እግዚኣብሔር ጥራይ፣ ሓደ እግዚኣብሔር ጥራይ፣ ሓደ እግዚኣብሔር ጥራይ። ሃሌሉያ። ብዕቤቱ ዝፍራህ፣ ብዕቤቱ ዝፍራህ፣ ብዕቤቱ ዝፍራህ ሓደ እግዚኣብሔር ጥራይ፣ ሓደ እግዚኣብሔር ጥራይ፣ ሓደ እግዚኣብሔር ጥራይ። ሃሌሉያ። ኣሜን። ንኣምላኽነትካ መወዳእታ ይብሉ፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ንኣምላኽነትካ መወዳእታ ይብሉ፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ተመስገን፣ ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን ኣቦ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን እወ ተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ እወ ተባረኽ። ንኹሉ ፈጢርካዮ፣ ኩሉ እውን ተፈጢሩ፣ ደሓር ግን ከም ዓለባ ተጠቕሊሉ ክሓልፍ እዩ። ንኹሉ ፈጢርካዮ፣ ኩሉ እውን ተፈጢሩ፣ ደሓር ግን ከም ዓለባ ተጠቕሊሉ ክሓልፍ እዩ። ጎይታ ግን ዘመናትካ ከቶ ኣይውዳእን እዩ። ጎይታ ግን ዓመታትካ ከቶ ኣይውዳእን እዩ። ጎይታ ግን ዓመታትካ ከቶ ኣይውዳእን እዩ። የሱስ ግን ዘመናትካ ከቶ ኣይውዳእን እዩ። ተመስገን፣ ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን እወ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን ኣቦ ተመስገን ጎይታይ ተመስገን፣ ተመስገን የሱስ ተመስገን እወ። ንኹሉ ፈጢርካዮ፣ ኩሉ እውን ተፈጢሩ፣ ደሓር ግን ከም ዓለባ ተጠቕሊሉ ክሓልፍ እዩ። ጎይታ ግን ዓመታትካ ከቶ ኣይውዳእን እዩ። የሱስ ግን ዘመናትካ ከቶ ኣይውዳእን እዩ። ጎይታ ግን ዓመታት ከቶ ኣይውዳእን እዩ። የሱስ ግን ዘመናትካ ከቶ ኣይውዳእን እዩ። ተመስገን፣ ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን ወተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ ወተባረኽ። ንላዕሊ ተጠመትኩ ሰማያት ግብሪ ኢድካዩ፣ ንታሕቲ ተጠመትኩ ምድሪ እውን ግብሪ ኢድካያ። ንላዕሊ ተጠመትኩ ሰማያት ግብሪ ኢድካዩ፣ ንታሕቲ ተጠመትኩ ምድሪ እውን ግብሪ ኢድካያ። እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ሓያል፣ እግዚኣብሔር። ሃሌሉ። ንኣምላኽነትካ መወዳእታ ይብሉን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ንኣምላኽነትካ መወዳእታ ይብሉን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ተመስገን፣ ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን ወተመስገን፣ ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ ወተባረኽ። ንኣምላኽነትካ መወዳእታ ይብሉን፣ ኣምላኽ ኦሜጋ ቀዳማይ ዳሕራይ እግዚኣብሔር። ንኣምላኽነትካ መወዳእታ ይብሉን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ተመስገን፣ ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን ወተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ ወተባረኽ። ካብቲ ዝብለካ ንላዕሊ ኢኻ፣ ካብቲ ዝብለካ ንላዕሊ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር። ካብቲ ንብለካ ንላዕሊ ኢኻ፣ ካብቲ ተጻሕፈ ንላዕሊ ኢኻ፣ ካብ ተዘመረ ንላዕሊ ኢኻ፣ ካብቲ እንብሎ ንላዕሊ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር። ተዘሚሩ ኣይተወደአን፣ ስምካ ግኑን እዩ እግዚኣብሔር። ተጻሒፉ ኣይተወደአን፣ ስምካ ግኑን እዩ እግዚኣብሔር። ተዘሚሩ ኣይተወደአን፣ ስምካ ግሩም እዩ እግዚኣብሔር። ተመለኽ፣ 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 ተመለኽ ኩሉ ግዜ፣ ተመለኽ ንዘላለም፣ ተመለኽ ኩሉ ግዜ፣ ተመለኽ። ካብቲ ንብለካ ንላዕሊ ኢኻ፣ ካብቲ ንሓስቦ ንላዕሊ ኢኻ፣ ካብ ሕቶታትና ንላዕሊ ኢኻ፣ ካብ ንግምቶ ንላዕሊ ኢኻ። እግዚኣብሔር፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ። ተዘሚሩ ኣይተወደአን፣ ስምካ ግኑን እዩ እግዚኣብሔር። ተዓሊሉ ኣይተወደአን፣ ስምካ ግሩም እዩ እግዚኣብሔር። ተጻሒፉ ኣይተወደአን፣ ስምካ ግኑን እዩ እግዚኣብሔር። ተመስጊኑ ኣይተወደአን፣ ስምካ ግኑን እዩ እግዚኣብሔር። ተመለኽ፣ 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 ተመለኽ ኩሉ ግዜ፣ ተመለኽ፣ ተመለኽ ኩሉ ግዜ፣ ተመለኽ፣ ተመለኽ ኩሉ ግዜ፣ ተመለኽ። ካብቲ ንብለካ ንላዕሊ ኢኻ፣ ካብ ንግምቶ ንላዕሊ ኢኻ፣ ካብ ሓሳባትና ንላዕሊ ኢኻ፣ ካብ ሕቶታትና ንላዕሊ ኢኻ። ኦ፣ ሃሌሉያ! እግዚኣብሔር ልዕሊ ኩሉ ኢኻ፣ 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 እግዚኣብሔር ልዕሊ ኩሉ ኢኻ። ተዘሚሩ ኣይተወደአን፣ ስምካ ግሩም እዩ እግዚኣብሔር። ተመስጊኑ ኣይተወደአን፣ ስምካ ግኑን እዩ እግዚኣብሔር። ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ትባዕ፣ ተመለኽ ኩሉ ግዜ፣ ተመለኽ፣ ተመለኽ ኩሉ ግዜ፣ ተመለኽ። ሃሌሉያ! ዓቢ፣ ዓቢ ኢኻ የሱስ፣ ዓቢ፣ ዓቢ ኢኻ፣ ዓቢ፣ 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 ዓቢ ኢኻ፣ ዓቢ፣ ዓቢ ኢኻ፣ ንዘለኣለም ንጉስ ኢኻ። ሃሌሉያ የሱስ፣ ዓቢ፣ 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 ዓቢ ኢኻ እግዚኣብሔር። ተዘሚሩ ኣይተወደአን፣ ስምካ ግሩም እዩ እግዚኣብሔር። ተጻሒፉ ኣይተወደአን፣ ስምካ ግሩም እዩ እግዚኣብሔር። ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ትባዕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም፣ ተመለኽ ኩሉ ግዜ፣ ተመለኽ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ። ሃሌሉያ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ። ሃሌሉያ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣመስጊንና ኣይንጸግቦን ኢና ንጎይታ። ሃሌሉያ። ንሱ ዓቢ እዩ። ሃሌሉያ። ልዕሊ ነገራትና፣ ልዕሊ ኩነታትና፣ ልዕሊ ኩሉ እዩ። እግዚኣብሔር ይመስገን። በዚ ደስ ክብለና ይግብኦ እዩ። እግዚኣብሔር ይመስገን። ኣምላኽና ልዕሊ ኩሉ እዩ። እግዚኣብሔር ይመስገን። ኣምላኽ ኣማልኽቲ፣ ርእሲ ነገስታት፣ ርእሲ ሓያላት ዝኾነ ጎይታና። ሃሌሉያ። ንሱ ንበይኑ፣ ሃሌሉያ፣ ኣምላኽ እዩ። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ሃሌሉያ። ቀጺልና ናብቲ ናይ ቃል ግዜ ክንከይድ ኢና። ጎይታ ይባረኽ። Thank you, Jesus. ክብሪ ንእግዚኣብሔር ይኹን። ኣምላኽና ምሳና ስለ ዘሎ ኣዚና ነኽብሮን ነመስግኖን። እቲ ዝጸውዓና ኣምላኽ ብጽውዕኡ ዘይጠዓስ፣ ከምቲ ዝበሎ ዝኾነ እግዚኣብሔር ምሳና ስለ ዘሎ ክብርን ምስጋናን ንዕኡ ንህቦ። ኣምላኽ ይመስገን። እግዚኣብሔር ብመዝሙር ከነመስግኖ ጸኒሕና፣ ክንውድሶ ጸኒሕና። ክብሪ ንጎይታ። ሓውና በረኸትካ እግዚኣብሔር ኣብዚሑ ኣዕዚዙ ይባርኮ። ቀጺሉ ዘሎ ግዜና ድማ ቃል እግዚኣብሔር እንሰምዓሉ ግዜ ክኸውን እዩ። እግዚኣብሔር ቃሉ ክኸፍተልና ሓጺር ጸሎት ክንጽሊ ኢና። ድሕሪኡ ናብቲ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካ፣ ኣዚና ነመስግነካ ኣለና፣ ንስምካ ልዕል ነብሎ። ንስኻ ፍሉይ ኣምላኽ ኢኻ፣ ዘይተሕፍር ኣምላኽ ኢኻ። እግዚኣብሔር ኣምላኽና፣ ኩሉ ግዜ ብምሕረትካ ትጥምተና፣ ፍቕርኻ ዘይልወጥ እግዚኣብሔር። በዛ ምሸት እዚኣ ኸኣ እግዚኣብሔር ኣምላኽና ክብሪ ንበካ። ስለ ምሕረትካ ክብሪ ንበካ፣ ስለቲ ኣባና ዘሎካ ሓልዮት ክብሪ ንበካ፣ ስለቲ ምስ ማንም ዘይነወዳድሮ ክንክንካ፣ ጉስነትካ እግዚኣብሔር ንኣኻ ክብሪ ንበካ ኣሎና። ወጎይታ፣ ሕጂ ድማ ኣብ ዙርያ ቃልካ ተኣኪብና ኣሎና። ብቓልካ ጌርካ ንነፍሲ ወከፍና ክትዛረበና፣ እቲ ህያው ዝኾነ ቃልካ ህይወት ዝህብ ዝፈትሕ ቃልካ እግዚኣብሔር ብርሃን ዝኾነ እግዚኣብሔር ክትልእከልና፣ ጎይታ ከይተዛረብካና ከይትሓልፍ፣ ወእግዚኣብሔር ኣምላኽ ተዛረበና፣ ንሕና ድማ ምእንቲ ከነስተውዕል ኣእምሮና ክትከፍት፣ ልብና ክትከፍት፣ ምስማዕና እግዚኣብሔር ምስትውዓልና ኩሉ ክትከፍት ብስም ኢየሱስ ክርስቶስ ንጽሊ ኣሎና። ጎይታ ምሳና ኹን፣ መንፈስካ ብሓይሊ ማእከልና ይስራሕ። ስጋን ደምን ጸጥ ይበል፣ ርኹሳት መናፍስቲ ይተኣሰሩ። እግዚኣብሔር ባይሉ ካብ ማእከልና ተመላለስ። ነዚ ቃልካ ዝሰምዕዎ ኣብ ዘለውዎ ዘበሉ ምሕዋይ ክኾነሎም፣ ብርሃን ክኾነሎም፣ ፈውሲ ክኾነሎም፣ ጽንናዕ ክኾነሎም፣ ምውጻእ ክኾነሎም ብስም ኢየሱስ እጽሊ ኣለኹ። ጎይታናን ኣምላኽናን ኩሉ ክብሪ ንኣኻ ንበካ፣ ግዜና ኩሉ ጠቕሊልና ንኣኻ ንበካ። ንስኻ ምሳና ኹን። ጸሎትና ስለ ዝሰማዕካ ነመስግነካ። እቲ ተፍቅሮ ወድኻ ብኢየሱስ ክርስቶስ ስም። ኣሜን። ክብሪ ንእግዚኣብሔር ይኹን። ኣብቲ ዝሓለፈ ዝረኣናዮ፣ ወደ መዝሙር ዝብል፣ ወደ መዝሙር ኣብ ሕብረት ኮይኑ ትእዛዝ እግዚኣብሔር ዝፍጽም ምዃኑ ርኢና። ወደ መዝሙር ንርእሱ ጥራይ ዝነብር ከም ዘይኮነ፣ ኣብ ማእከል ሕብረት ክነብር ከሎ እናሃበ እናተቐበለ ከም ዝነብር ርኢና ማለት እዩ። እግዚኣብሔር ኣምላኽና ዝኣዘዘና ትእዛዛት ኣለዉ። ኣብ ሓድሽ ኪዳን ክሳዕ 50 ዝኣኽሉ ክኾኑ ከለዉ፣ እቶም 21 ሓደ ብሓደ እተን ትእዛዛት ክንርእየን ኢና። እተን ትእዛዛት ከኣ ትእዛዛት ሓድሕድ ይበሃላ። ኣብ ሕብረት ኮይኑ ወደ መዝሙር ከም ኣመንቲ ኣብ ሕብረት ኮይንና ክንፍጽመን ጎይታ ዝሃበና ትእዛዛት ድማ እየን። ኣብ ዝሓለፈ ርኢናዮ ብኺዳን ተወፊና ክንፍጽሞ ዘሎና ሓደ ትእዛዝ፣ ቀዳማይ ትእዛዝ፣ እቲ ንሓድሕድኩም ተፋቐሩ ዝብል ትእዛዝ ከም ዝኾነ ርኢናዮ። ንሓድሕድና ክንፋቐር ጎይታ ኣዚዙና። ኣብ መወዳእታ ቅድሚ ዕርገቱ ነቶም ደቂ መዛሙርቱ ዝኣዘዞም ትእዛዝ እንተርኢና፣ ንሓድሕድኩም ክትፋቐሩ እዚ ትእዛዘይ እዩ። ንስኻትኩም ሰዓብተይ ምዃንኩም፣ ደቂ መዛሙርተይ ምዃንኩም እትፍለጥሉ ቀዳማይ መፍለጢኹም፣ ንሓድሕድኩም ክትፋቐሩ ከለኹም ብፍቕርኹም እያ ዓለም ትፈልጠኩም። ብፍቕርኹም እያ ናተይ ምዃንኩም ትፍለጡ፣ ሰዓብተይ ምዃንኩም ትፍለጡ፣ በቲ ንሓድሕድኩም ዘለኩም ፍቕሪ እዩ ዝብል ቃል ርኢና ኣለና። እቲ ካልኣይ ናይ ሓድሕድ ትእዛዝ ጎይታ፣ ጾር ሓድሕድኩም ጹሩ ዝብል ትእዛዝ እዩ። ሎም ምሸት ከኣ ብኡ ጀሚርና ነቲ 21 ትእዛዛት ክሳዕ ሰዓት ዝኣክል ምስ በልና እናቐጸልናዮ በብሰሙን ክንከይድ ኢና። ኣብ መጽሓፍ ቅዱስ ኣብ ገላትያ ምዕራፍ 6 ካብ ጥቕሲ 1 ጀሚርና ክነንብብ ከለና፣ ብዛዕባ ጾር ሓድሕድና ክንጸውር ከም ዘለና ኣብኡ ተነጊሩ ኣሎ። ሃዋርያ ጳውሎስ ነቶም ኣብ ገላትያ ዝነበሩ ቅዱሳን ክጽሕፈሎም ከሎ ከምዚ ይብሎም። ኣብ 6ይ ምዕራፍ ጥቕሲ 1 ጀሚረ ከንብቦ እየ። ኣሕዋተየ፣ ሰብ ብሓደ በደል እንተ ተታሕዘ፣ ነዚ ከምዚ ዝበለ ንስኻትኩም መንፈሳውያን ብህዱእ መንፈስ ጌርኩም ኣቕንዕዎ። ንስኻ እውን ከይትፍተን ንርእስኻ ተጠንቀቕ። ኣሕዋተየ፣ ሰብ ብሓደ በደል እንተ ተታሕዘ፣ ነዚ ከምዚ ዝበሰለ ንስኻትኩም መንፈሳውያን ብህድኣት ኣቕንዕዎ ምስ በለ፣ ንስኻ ከይትፍተን ተጠንቀቕ። ቀጺሉ፣ ሓደ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። እምበኣር፣ ጾር ሓድሕድኩም ጽሩ፣ ከምኡውን ንሕጊ ክርስቶስ ፈጽሙ ኢሉ ይዛረብ። እዚ ጥቕሲ እዚ ቅርብ ኢልና ክንሪኦ ከለና ዝነግረና ነገር ኣለዎ። ንሱ ድማ ሓልዮት ሓድሕድ ዘለና ኣመንቲ ኮይንና ክንመላለስ እዩ። ሃዋርያ ጳውሎስ ነዞም ቅዱሳን ናይ ገላትያ ዝመዓዶም ሓልዮት ዘለዎም ደንገጽቲ ሰባት ክኾኑ፣ ንሓድሕዶም ጾር ሓድሕዶም ክጾሩ ክኽእሉ እዩ ተዛሪብዎም። እዚ ቃል እዚ ክዛረብ ከሎ እንተ ደኣ ርኢናዮ፣ ንሓደ በደሉ ዝኸበዶ፣ በደሉ እተፈለጦ፣ ብዛዕባኡ እዩ ዝዛረብ ዘሎ። ነቲ በደሉ ዝተፈለጦ እቶም ቅዱሳን ኣሕዋት ኣብ ከባቢኡ ዘለዉ ከበርትዕዎ፣ ሓልዮቶም ከርእይዎ እምበር ኣብ ልዕሊ ጾሩ ጾር ከይውስኽዎ ክጥንቀቑ እዩ ዝዛረብ። እቲ ብዓውደ ንባብ ካብ ጥቕሲ ካብ ምዕራፍ 5 ጀሚርና እናንበብናዮ እንተመጺእና፣ ሓደ ሰብ ብበደል እንተተታሕዘ ወይ ኣብ በደል እንተወደቐ፣ ምምዓድን ምምካርን ምጽንናዕን ምድጋፍን ከም ዝግባእ እዩ ዝዛረብ። ክንጸናንዖ፣ ክንድግፎ፣ ክንሕግዞ፣ ኣብ ጎኑ ኮይንና ጾሩ ክንጸውር፣ ጾሩ ክጾሩ እዩ ዝምዕዶም። ምኽንያቱ ኩሉ ግዜ ኣብዛ ዓለም እዚኣ ክንነብር ከለና፣ ዝተፈላለየ ዓይነት ጾር ክንጸውር ንኽእል ኢና። ከመይሲ ኩላትና ንሕና ኣመንቲ ኣብዛ ብሓጢኣት እተሰብረት ምድሪ ንነብር ስለ ዘሎና ብብዙሕ ነገር ኢና ንሓልፍ። ብዙሕ ጾር ከኣ ከም ዘሎና ኣብ ኩላህና ስውር ኣይኮነን። ብሓዘን ምኽንያት ብንፈትዎም ክፍለዩና ከለዉ፣ ብስእነት፣ ብስደት፣ ብሕማም፣ ኣብ በደል ብምውዳቕ፣ ብዝተፈላለየ ምኽንያት ኮታ ኣብ ነፍሲ ወከፍ ሰብ እንተረኣና ነናቱ ዝኾነ ዝሽከሞ ጾር ኣለዎ። ጾር ስለ ዘሎ እዩ ጎይታ ክእዝዝ ከሎ ጾር ሓድሕድኩም ጹሩ ዝበለና። ኩልና ዘሎና ጾር ነፍሲ ወከፍና ባዕልና ንፈልጦ ኢና። ኣምላኽ ድማ ዝጾርናዮ ጾር ይፈልጥ እዩ። እምበኣር ኣብ ማሕበር ኣምላኽ ተጸንቢርና ኣብ ማእከል ኣሕዋት ከም ደቀ መዛሙርቲ ጎይታ ኮይንና ክንመላለስ ከሎና ጾር ሓድሕድና ክንጸውር፣ ሓልዮት ሓድሕድ ዘሎና ሰባት ክንከውን፣ ድንጋጽ ዝተመላእና ሰባት ክንከውን እዩ ቃል ኣምላኽ ዝምዕደና። ከምቲ ቃኤል ሓውኻ ኣበይ ኣሎ ኢሉ እግዚኣብሔር ምስ ሓተቶ፣ ኣነ ዶ ሓላው ሓወየ ዝበሎ ኸይንብል፣ ሰፊሕ ልብን ዝድንግጽን ዝርሕርሕ ልብን ዘለዎም ጾር ሓድሕዶም ዝጾሩ፣ ንሓድሕዶም ዝተሓላለዩ ሰባት ክንከውን እዩ ቃል ኣምላኽ ዝመኽረናን ዝምዕደናን። ስለዚ ሓደ ወደ መዝሙር ኣብ ማእከል ኣሕዋት ክነብር ከሎ ጾሩ ጼሩ ክንሱሲ ነቲ ጾሩ ብጸጋ ኣምላኽ ጼሩ እናኸደ ነቶም ካልኦት ኣብ ከባቢኡ ዘለዉ ጾር ዘለዎም ክርኢ ከሎ ኸዓ ኣብ ጎኖም ደው ክብል፣ ጾር ከጻውሮም፣ ጾሮም ክቐልል ምእንቲ ክጽዕር፣ ብቓል ኣምላኽ ገይሩ ከጸናንዖም፣ ክድግፎም፣ ኣጆኹም ክብሎም ከም ዝግባእ እዩ ዝነግረና ዘሎ። ናተይ ጾር ጥራይ እዩ ዝዓጠኒ ዝግድሰኒ እምበር ናይ ብጻየይ ጾር ጾረይ ኣይኮነን። ኣነ ዶ ሓላው ሓወይ እየ ከይንብል ቃል ኣምላኽ ይምዕደና። ኣሕዋት ኮይንና ብጎይታ ኣሚንና ደቀ መዝሙር ጎይታ ኮይንና ሰዓብቲ ጎይታ ኮይንና ክንከይድ ከለና ኣብ ንሓድሕድና ከነስተብህል፣ ጾር ሓድሕድና ክንጸውር እዩ ቃል ኣምላኽ ዝነግረና። ኣብ ሮሜ ምዕራፍ 15 እውን ደጊሙ ከምዚ ዝብል ቃል ኣሎና። እምበኣርሲ ንሕና ብርቱዓት ዝኾንና ድኻም እቶም ድኹማት ክንጸውር፣ ንርእስና እውን ባህ ከይነብል ይግባአና እዩ። ብመስዋእቲ ንርእስና እውን መስዋእቲ ብምግባር ኣብቲ ናህና ኮምፎርተብል ዞን፣ ካብቲ ናህና መስመር እውን ወፅእ ኢልና ነቲ ጾር ዘለዎ ሓው ክንድግፎ ከም ዘሎና እዩ ዝነግረና። ንሕና ብርቱዓት ዝኾንና፣ ንሕና ቃል ኣምላኽ ዝፈለጥና፣ ጸጋ ኣምላኽ ዝጠዓምና፣ ናይ እግዚኣብሔር ፍቕሪ ዝተረዳእና፣ ኣብ እግዚኣብሔር ትውክልትና ዝገበርና፣ ጸጋ ብልዕሊ ጸጋ ዝተቐበልናሲ ኣብ ከባቢና ዘለዉ ድኹማት ክንርኢ ከለና በቲ ዝበርታዕናዮ ጸጋ፣ በቲ ኣምላኽ ዝሃበና ጸጋ ተደጊፍና ድኻምቶም ድኹማት ክንጸውር እቲ ቃል ኣምላኽ ዝምዕደና። ንርእስና እውን ባህ ከይነብል ይብል ኣሎ። ርእስና ክጥዕመና ኢልናስ ጾር ካልኦት ዘይንትንክፍ ከይንኸውን፣ ናህና ጥራይ እናሓሰብ ከይንኸውን፣ ንርእስና ባህ እነብል ሰባት ጥራይ ከይንኸውን እዩ እቲ ቃል ኣምላኽ ዝነግረና ክብል ከሎ፣ ኣብቲ ካልኣይ ጥቕሲ እንተኸድና ምዕራፍ 15 ሮሜ፣ ከምቲ ጽሑፍ ጸርፍቶም ዝጸርፉኻ ኣባይ ወደቐ ዝብል፣ ክርስቶስ ድማ ንርእሱ ባህ ዘብሎ ኣይደለየን እሞ፣ ነፍሲ ወከፍ ንብጻዩ ምእንቲ ኸሃንጾ ብሰናይ ነገር ባህ የብሎ ኢሉ ይመኽረና። ንሕና ከምቲ እግዚኣብሔር ብቓሉ ዝምዕደና ጾርና ናብ እግዚኣብሔር ደርቢና ኣብ ጎና ኣሕዋትና ኮይንና ጾር ኣሕዋትና ክንጸውር፣ ጾሮም እውን ጾርና ክንገብሮ፣ ጾሮም ዝቐለሉ መገዲ ክንሓስብ፣ ጾሮም ከነቕልል ክንጽዕት እቲ ቃል ኣምላኽ ይምዕደና። እግዚኣብሔር ንኣና ጾርና ከም ከም ዝጾረልና ቃል እግዚኣብሔር ይነግረና እዩ። ከምቲ እግዚኣብሔር ጾርና ዝጾረልና ድማ ንሕና ጾር ካልኦት ምጻር ከም ዝግብኣና ይነግረና። ጾር ካልኦት ምእንቲ ክንጸውርሲ እግዚኣብሔር ጾርና ክንጸውር ዘኽእለና ጸጋ ኣምላኽ ይህበና እዩ። ቃል እግዚኣብሔር ክነግረና ከሎ ኣብ መዝሙር ዳዊት 68 ካብ ጥቕሲ 19 ጀሚርና፣ እግዚኣብሔር ይባረኽ፣ ነንመዓልቲ ጾርና ይጸውር ኣሎ። ንሱ ኣምላኽ ምድሓንና እዩ። ኣምላኽሲ ንኣና ኣምላኽ ምንጋፍ እዩ። ካብ ሞት ምውጻእ ድማ ናይ እግዚኣብሔር ኣምላኽ እዩ ይብለና። እግዚኣብሔር ነቶም ናቱ ጾሮም እግዚኣብሔር ይጾረሎም እዩ። ነንመዓልቲ ጾርና ይጸውር ኣሎ። ብምንታይ ከም ንሓልፍ ይፈልጥ እዩ። ብኹሉ ከምዚ ኸማና እተፈተነ ብድኻምና ክድንግጽ ዝኽእል እሙን ሊቀ ካህን ወዲ ኣምላኽ የሱስ ክርስቶስ ብሰማያት ዝሓለፈ ኣብ የማን ግርማ እተቐመጠ ሊቀ ካህን ኣለና። ጾርና ዝጸውር ጎይታ ኣሎና። ብኹሉ ከምዚ ኸማና እተፈተነ ክድንግጸልና ዝኽእል፣ ጾርና ክጸውር ዝኽእል ጎይታ ኣሎና። ከምቲ ጎይታ ጾርና ዝጾረልና ነቶም ድኹማት ድማ ጾሮም ክንጸውር፣ ክንሕግዞም፣ ኣብ ጎኖም ደው ክንብል ከም ዝግብኣና እዩ እቲ ቃል ኣምላኽ ዝነግረና ዘሎ። እዚ ሮሜ ምዕራፍ 15 ኣብቲ ቅድሚኡ ዘሎ ምዕራፍ 14 ከይድና ክንርኢ ከለና ብዛዕባ ድኹምን ብርቱዕን ኣማኒ እቲ ቃል ኣምላኽ ዝተረድኦ ዝበርሃሉ ኣማንን ገና ንእሽተይ ብርሃን ዝበርሃትሉ ኣማንን ብዛዕባ ምግቢ ምብላዕን ዘይምብላዕን፣ ብዛዕባ ስጋ ንጣዖታት ተሰውአ ዘይተሰውአ፣ ዝኾነ ኣብ ዕዳጋ ዝረኸብካዮ ስጋ ምብላዕን ብዛዕባ ሓምሊ ምብላዕን እዩ ዝዛረብ። ድኹም ሓምሊ እዩ ዝበልዕ እናበለ ይዛረብ። ስለዚ ኣብኡ እቶም ኣመንቲ፣ ሓደሽቲ ኣመንቲ ድኹማት ስለ ዝኾኑሲ እቲ ሕልንኦም ከይቆስል፣ እቲ ሕልንኦም ከይስበርሲ ክትጥንቀቕሎም፣ ድኻምቶም ድኹማት ክትጾሩ፣ ንሕልንኦም ክትሕልውዎ፣ እቲ ጾሮም ከቢድዎም ከሎስ ንስኻትኩም ካልእ ጾር ድማ ከይተኽብድሎም፣ ከይተሸክምዎም ተጠንቀቑ እናበለ እዩ ዘጠንቅቕ። ቃል እግዚኣብሔር ይነግረና እዩ። ፈሪሳውያን ሓደ ካብቲ ጎይታ ዝነቐፎ ባህርያቶም ጾር ሓድሕዶም ዘይጸሩ፣ ጾር ካልኦት ዘይጸሩ፣ ኣገልገልትን መራሕትን ኮይኖም፣ ናይቲ ቃል መምሃራን ኮይኖም፣ ካህናት ኮይኖም ንእግዚኣብሔር እናገልገሉ ከለዉሲ ጾርቶም ድኹማት ግን ኣይጾሩን ነበሩ። ሓሊፎም እኳ ደኣ ጾሮም ምጻር ዘይኮነሲ እንደገና ኣብ ልዕሊ ጾሮም ጾር ክጽዕንዎም ከለዉ እቲ ቃል ኣምላኽ ይነግረና። ሓደ እኳ ሰፍ ከብሎ ዘይክእል ጥማር ጠሚሮም ኣብ ሕቖ ኣብ ዝባንቶም ምእመን የቐምጥዎ ከም ዝነበሩ፣ ንስኻትኩም ሓንቲ በጻብዕትኹም እኳ ካብቲ ጾር ተጽርዎም ዘለኹም ኣይትትንክፉን። ሰፍ ዘይብል ጾር ተጽርዎም ኣለኹም። ናይ ሓጺን ኣርዑት የጽርዎም ከም ዝነበሩ ይነግረና። እተወቐስሉ ፈሪሳውያን ጾር ንርእሶም ዘይጸሩ፣ ኣብቶም ጎኒ ድኹማት ኮይኖም ጾር ክጾሩ ዝግብኦም ከኣ ነቶም ድኹማት መሊሶም ይዕምጽዎም፣ መሊሶም ጾር የጽርዎም፣ ኣብ ልዕሊ ድኻሞም ድኻም ይውስኽዎም ስለ ዝነበሩ እዩ ንፈሪሳውያን ጎይታ ወቒስዎም። ሎሚ ንሕና ከም ሰዓብቲ ክርስቶስ እንታይ ንገብር ከም ዘለና ልብና ክንምርምር ይግባእ እዩ። ጾር ካልኦት ንጸውር ዘሎና፣ ጾር ሓድሕድና ንጸውር ዘሎና፣ ምስቲ ዝበኪ ንበኪ ዘለና፣ ምስቲ ዝጉይ ንጉይ ዘለና፣ ምስቲ ኣብ ቤት ማእሰርቲ ዝሳቐ ዘሎ ሰብ ምስኡ ንሳቐ ዘሎና፣ ሓልዮት ይስምዓና ዘሎ፣ ምስቲ ሓሚሙ ዝበኪ ዘሎ ንበኪ ዘሎና፣ ንጽልየሉ ዘሎና፣ ምስቲ ደኺሙ ዘሎ ሰብ ንራኸብ ዘሎና፣ ድኻሙ ከነቕልል ንጽዕር ዘሎና፣ ጾር ሓድሕድና ንጸውር ዘሎና፣ ሓወይ ጾርካ እንታይ እዩ ከጻውረካ ንብል ዘሎና፣ ከምቲ መንፈስ ቅዱስ ንዓና ኣብ ጎንና ኮይኑ ጰራቅሊጦስ ፓራከላኦ ኣብ ጎንና ኮይኑ ጾርና ዝጸውር፣ ንሕና ኸኣ ጾር ቅዱሳን ጾር ኣሕዋትና ኣብ ጎኖም ኮይንና ንጸውር ዶ ኣሎና? ቃል እግዚኣብሔር ኣምላኽ ጾር ሓድሕድኩም ጽሩ ኢሉ ኣዚዙና ኣሎ። ኣብ ካልኣይ ቆሮንጦስ ምዕራፍ 1 ጥቕሲ 4 ክነንብብ ከለና፣ በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ ነቶም ኣብ ጸበባ ዘለዉ ዘበሉ ኩሎም ከነጸናንዕ ምእንቲ ክከኣለናስ፣ ብጸበባና ዘጸናንዓና ንሱ ጎይታ እዩ ኢሉ ይዛረብ። ንርእስና እንጸናንዓሉ ምጽንናዕ፣ ብናይ ጎይታ ምጽንናዕ፣ ነቶም ኣብ ጸበባ ዘለዉ ኸኣ ከነጸናንዖም፣ ኣብ ጎኖም ደው ክንብል። ንዓና ብጸበባና ዘጸናንዓና ወዲ ኣምላኽ የሱስ ክርስቶስ ኣሎና። ንዓና ብጸበባና ዘጸናንዓና ህያው መንፈስ ቅዱስ ኣሎና። ጾርና ነንመዓልቱ ዝጸውር እግዚኣብሔር ኣሎና። ከምቲ እግዚኣብሔር ንዓና ጾርና ዝጸውር፣ ከምቲ መንፈስ ቅዱስ ጾርና ዝጸውር፣ ከምቲ ጎይታ ጾርና ዝጸውር፣ ኣርዑትና ዝስከም፣ ከምኡ ድማ ንሕና ከም ሰዓብቲ ጎይታ፣ ከም ደቂ መዛሙርቲ ናይ ጎይታ ብኺዳን ኣብ ማእከል ሕብረት ኣሕዋት ክንመላለስ ከለና፣ ጾር ሓድሕድና፣ ጾር ኣሕዋትና ክንጸውር ከም ዝግብኣና እዩ እቲ ቃል ኣምላኽ ዝምዕደና። ጾር ሓድሕድኩም ጹሩ ኢሉ ይእዝዘና ኣሎ። ኣብ ሓድሽ ኪዳን ክንነብር ከለና ሕጊ የብልናን፣ ትእዛዝ የብልናን፣ ሓራ ኢና ክንብል ከለና፣ ናይ ሓድሽ ኪዳን ትእዛዛት ግና ኣለውና። ከምቲ ናይ ብሉይ ኪዳን ምእንቲ ክንጸድቕ ላዕልን ታሕትን ክንብል ጻዕሪ ክንጽዕር፣ እቲ ኩነታት ኩሉ ተለዊጡ እዩ። ኣብ ሓድሽ ኪዳን ጾርና ጸይርዎ እዩ። ጎይታናን መድሓኒናን የሱስ ክርስቶስ ኣበሳና ተሰኪሙ ኣብ መስቀል ተሰቒሉ፣ ናይ ሓጢኣት ጾር ካባና ወሲዱ፣ ናይ ጽድቂ መገዲ ከፊቱ፣ ጽድቂ ኣልቢሱና እዩ። ንኽንጸድቕ ኢልና እንጽዕሮ ጻዕሪ የብልናን። ንኽንጸድቕ ኢልና እንገብሮ ላዕልን ታሕትን የብልናን። ብእምነት ብጸጋ ኢና ንጸድቕ። ንየሱስ ክርስቶስ ጎይታ ህይወትና ጌርና ኢና ንጸድቕ። ኣርዑትና ካባና ዝርሕቕ ንየሱስ ምስ ኣመንናዮ እዩ። ኣርዑት ሓጢኣት ካባና ይስበር፣ ሓራ ንወጽእ ንየሱስ ምስ ኣመንናዮ፣ ጎይታ ህይወትና ምስ ገበርናዮ፣ ኣምላኸይ ምስ በልናዮ ኣርዑትና ኩሉ ይስበር እዩ፣ ሓራ ንኸውን። ሓራ ምስ ኮንና ግና ኣብ ትሕቲ ሕጊ ኣይኮንናን፣ ኣብ ትሕቲ ስርዓት ኣይኮንናን ግና ኣይንብልን። ንኽንጸድቕ ንገብሮ እኳ እንተ ዘይብልና፣ ብህይወት ክንነብር ከለና ቃል እግዚኣብሔር ኣምላኽ ዝኣዘዘና ትእዛዛት ኣለዉ። ትእዛዛተይ ፈጽሙ ኢሉና። ሓደ ንፍጽሞ ትእዛዝ፣ ትእዛዝ ፍቕሪ እዩ። ንሓድሕድኩም ተፋቐሩ ኢሉ ትእዛዝ ሂቡና ኣሎ። ቀሊል ትእዛዝ ሂቡና። ክንጾሮ ንኽእል ትእዛዝ ሂቡና። ናይ ሓድሽ ኪዳን ትእዛዝ፣ ብጸጋ ንስከሞ ትእዛዝ ሂቡና ኣሎ። እቲ ካልኣይ ሂቡና ዘሎ ትእዛዝ ድማ ጾር ሓድሕድኩም ጹሩ፣ ጾር ሓድሕድኩም ጹሩ ኢሉና ኣሎ። ናይ መን ጾር ንጸውር ኣለና? ናይ ሓው ጾር ንጸውር ኣለና። ናይ ሓብቲ ዝደኸመት ሓብቲ ጾር ንጸውር ኣለና። ናይ በጊዕ እተሰብረት ንጸውር ኣለና። ናይቲ ኢና ንጸውር ዘለና። ኣብ ቤት ኣምላኽ ክንነብር ከለና ጾር ሓድሕድ ክንጸውር ኢና ተኣዚዝና ዘለና። ነዚ ንኽንገብር ከኣ እግዚኣብሔር መጠን ዘይብሉ ጸጋ ይህበና እዩ። ጸጋ ኣብ ልዕሊ ጸጋ የብዝሓልና እዩ። መንፈሱ የብዝሓልና እዩ። ጾር ካልኦት ክንጸውር እግዚኣብሔር ባዕሉ ሓይሊ ይህበና እዩ። ክንእዘዝ ከለና ዘኽእለና ጸጋ ንኣና ሂቡስ ናይ ካልኦት ኣርዑት ክንሽከም ከኣኒ ጸጋ ጎይታ ይህበና እዩ። ኣርዑት ጎይታ ክንጸውር ተጸዊዕና ኣሎና። ኣርዑት ጎይታ ንጹር፣ ኣርዑት ኣሕዋት ንጹር፣ ኣርዑት ፍቕሪ ንጹር፣ ኣርዑት ዝሓሊ ልቢ፣ ናይ ሓልዮት ጾር ክህልወና እቲ ቃል ኣምላኽ ይምዕደና እዩ። እቲ ሳልሳይ ትእዛዝ ሓድሕድ ድማ ንሓድሕድኩም ጸልዩ ዝብል እዩ። ቀዳማይ ትእዛዝ ንሓድሕድኩም ተፋቐሩ፣ ካልኣይ ትእዛዝ ጾር ሓድሕድኩም ጽሩ፣ ሳልሳይ ትእዛዝ ከኣ ንሓድሕድኩም ጸልዩ ይብለና። ኣብ ያዕቆብ ምዕራፍ 5 ጥቕሲ 16 እቲ ቃል ኣብኡ ንረኽቦ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ምስ በለ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ ይብለና። ወደ መዝሙር ክርስቶስ ስለ ካልኦት ናይ ምጽላይ ልማድ ኣለዎ። እቲ ናይ ብሓቂ ናይ የሱስ ክርስቶስ ወደ መዝሙር ብኺዳናዊ ተወፋይነት ተወፍዩ ምእንቲ ርእሱ ጥራይ ዘይኮነ ምእንቲ ካልኦት እዩ ዘማልድ፣ ምእንቲ ካልኦት እዩ ዝጽሊ። ኣብዚ ክፍሊ እዚ ንሓድሕድኩም ይብል ስለ ዘሎ ንሕና ንኻልኦት ንጽሊ፣ ካልኦት ከኣ ንኣና ይጽልዩልና። ንህብ፣ ንቕበል፣ ንጽልየሎም፣ ኣብ ውሽጥና ዘሎ ኩሉ በረኸት ንህቦም፣ ኣብ ቅድሚ እግዚኣብሔር ምእንትኦም ንቐውም፣ ስሊኦም ንጽሊ፣ ስለ ኣሕዋት ንጽሊ። ክጽልዩልና ከለዉ ኸዓ ጸሎት ንቕበል፣ ኣሜን ንብል፣ ንሓድሕድና ንጸላለ። ካልኦት ክጽልዩሉ ከለዉ ወደ መዝሙር ርእሱ ኣትሒቱ ኣሜን ብምባል እዩ ዝቕበል። ጸሎት ሓድሕድ ኣዝዩ ኣድላይ ከም ዝኾነ ንቕልበሉ። ብጸሎት ካልኦት ደው ከም እንብል ንዘክር። ብርእስና ጥራይ ደው ከም ዘይንብል ንፍለጥ። ኩሉ ግዜ ጸሎት ቅዱሳን ኣገዳሲ ከም ዝኾነ እቲ ቃል ኣምላኽ ይምዕደና እዩ። እቶም ቅዱሳን ሃዋርያትን ነቢያትን ከኣ ከምኡ እዚ ጸሎት ሓድሕድ ተጠቒሞምሉ እዮም። ናይ ካልኦት ጸሎት ተቐቢሎም ንሶም ድማ ንኻልኦት ጸልዮም እዮም። ሃዋርያ ጳውሎስ ከነቕልበሉ ከለና ነተን ዘገልግለን ዝነበራ ማሕበራት ለይትን መዓልትን ከየባተኸ ስሊአን ይጽሊ ከም ዝነበረ ቃል ኣምላኽ ይነግረና። ስለተን ማሕበራት ይጽሊ ነይሩ። ኣብ ዝሓለፈ ርኢናዮ ኣለና። ነተን ማሕበራት ዝጸለየለን ጸሎት ኣዝዩ ዘደንቕ ጸሎት እዩ ጸልዩ። ኣብ ግዜ ድኻሞም ነቶም ኣሕዋት ጸልየሎም፣ ኣብ ግዜ ብርታዐዮም ጸልየሎም፣ ንቓል ኣምላኽ ክፈልጡ ጸልየሎም፣ ብፍልጠት ኣምላኽ ክዓብዩ፣ ብፍልጠት ፍቓድ ኣምላኽ ክዓብዩ ጸልየሎም፣ ዓይኖም ክኽፈት ጸልየሎም። ኣብ ቅድሚ እግዚኣብሔር ስሊኦም ለይትን መዓልትን መጠን ዘይብሉ ጸሎት ጳውሎስ ስለተን ዘገልግለን ነፍሳት ይጽሊ ከም ዝነበረ ቃል ኣምላኽ ይነግረና። ኣብ ኤፌሶን ምዕራፍ 1 ኣብነት ክኾነና ካብ ጥቕሲ 16 ጀሚርና ስጋዕ ጥቕሲ 21 እንተርኢናዮ፣ ሃዋርያ ጳውሎስ ንማሕበር ኤፌሶን ነቶም ኣብኡ ዝነበሩ ቅዱሳን ከም ዝጸለየሎም ይነግረና። ኣብ ጥቕሲ 16 ብጸሎተይ እናዘከርኩኹም ከየብኮርኩ ስሌኹም እመስግን ኣለኹ። ከየብኮርኩ ስሌኹም እጽልን እመስግንን ኣለኹ ኢሉ። ከየብኮረ ይጽሊ ከም ዝነበረ ንርኢ። ካብቲ ዝጸለየሉ ኣርእስቲ ኣብ ጥቕሲ 17ን ኣብ ጥቕሲ 19ን ጥቕሲ 21ን ብዛዕባ እንታይ ከም ዝጸለየሎም ኣብኡ ከምዚ ኢሉ ይዛረብ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽዋዓኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እውን እንታይ ምዃኑ ክትፈልጡ እጽሊ ኣለኹ። ስለቶም ቅዱሳን እጽሊ ኣለኹ። እንደገና መሊሱ ኣብ ጥቕሲ 19 ከምዚ ይብል፣ ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘይብሉ ዓብዪ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ይብል። ኣብዚ ዘንበብናዮ ኣርባዕተ ጥቕሲ ሃዋርያ ጳውሎስ ሰለስተ ግዜ ንሰብ ቅዱሳን፣ ንሰብ ኤፌሶን፣ ቅዱሳን ናይ ኤፌሶን ከም ዝጸለየሎም ንርኢ ኣለና። ኣብ ብዙሕ ክፍልታት ክንርኢ ንኽእል ኢና። ኣብ ቆሎሴ ኸይድና፣ ኣብ ተሰሎንቄ ኸይድና፣ ኣብ ፊልጲ ኸይድና፣ ጳውሎስ ዝጸለዮ ጸሎት ስለተን ማሕበራት በብሓደ ከነንብቦ ንኽእል ኢና። ንሕጂ ግና ኣብነት ዝኾነና እዚ ጥራይ ከነቐምጥ ኢና። ጳውሎስ ስለተን ማሕበራት ዘየባትኽ ጸሎት ይጽሊ ነይሩ እዩ። ይጽሊ ጥራይ ኣይነበረን፣ ምእንትኡ እተን ማሕበራት ይጽልያ ከም ዝነበራ፣ ክጽልያ ድማ ይምህረን ከም ዝነበረ፣ ክጽልያ ድማ ይምሕጸነን፣ ስሊኡ ክጽልያ ይምሕጸነን ከም ዝነበረ ኣብ ቃል ኣምላኽ ተጻሒፉልና ኣሎ። ንሰብ ኤፌሶን ኣብ ምዕራፍ 6 ኤፌሶን ጥቕሲ 20 ከምዚ ይብሎም፣ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ፣ ከም ዝግባእ ኮይነ ንምዝራቡ ብኡ ምእንቲ ክተብዕ ጸልዩለይ ኢሉ። እጽልየልኩም ኣለኹ ኢሉ። እንደገና ሕጂ ክንሪኦ ከለና ኸዓ ጸልዩለይ። ሓድሕዳዊ ጸሎት። ንሱ ንኻልኦት ይጽሊ፣ ናይ ካልኦት ጸሎት ከኣ ይደሊ። ካልኦት ምእንትኡ ስሊኡ ክጽልዩ ከማልዱ ኸዓ ይደሊ። ንሱ ድማ ምእንቲ ካልኦት ክጽሊ ከሎ ንርኢ። ስለዚ ምእንቲ እቲ ንሓድሕድኩም ጸልዩ ዝብል ንሕና ንኻልኦት ክንጽሊ፣ ካልኦት ንዓና ክጽልዩልና ሓድሕዳዊ ዝኾነ ጸሎት የድልየና እዩ። ከመይሲ ጸሎት ጻድቕ ብግብራ ብዙሕ ተስልጥ እያ። ከነስልጥ እንተኾይንና ኣብ ኣገልግሎትና፣ ከነስልጥ እንተኾይንና ኣብቲ ናብራ ህይወትና፣ ብቅድስና ክንዓቢ፣ ብፍልጠት ፍቓድ ኣምላኽ ክንዓቢ እንተኾይኑ ናይ ቅዱሳን ጸሎት የድልየና እዩ። ንሕና ምእንቲ ቅዱሳን ክንጽሊ፣ ምእንቲ ኣሕዋት ክንጽሊ፣ ምእንቲ ቤተ ክርስቲያን ክንጽሊ፣ ቤተ ክርስቲያን ከዓ ምእንታና ክትጽሊ፣ ካልኦት ምእንታና ክጽልዩ ሓድሕዳዊ ጸሎት ክህልወና ናይ ግድን እዩ። እቲ ናይ ዕብራውያን ጸሓፊ ዝጸሓፈ ዕብራውያን ድማ እቲ ጸሓፊ ንርእሱ ንዓኡ ድማ ክጽልይሉ እቶም ናይ ዕብራውያን ኣመንቲ ዕብራውያን ክጽልይሉ ክሓቶም ከሎ ኣብ ዕብራውያን ምዕራፍ 13 ካብ ጥቕሲ 18 ንርኢ። ብኹሉ ደግነት ክንነብር እናደሌና ሰናይ ሕልና ከም ዘሎና ተረዲእናዮ ኣለና እሞ ጸልዩልና። ጸልዩልና። እቲ ክንገብሮ ንደሊ፣ እቲ ብሕልናና ሓሊናዮ ዘለና ሰናይ ግብሪ ክንገብሮ ክንክእል፣ ከነገልግሎ ምእንቲ ንኣምላኽ ጸልዩልና። እንደገና ወሲኹ፣ ኣነ ቀልጢፈ ከም ብሓድሽ ምእንቲ ክወሃበኩም፣ እዚ ክትገብሩ ኣብዚሐ እምዕደኩም ኣለኹ። ክወሃበኩም፣ ሪስቶር ክኸውን፣ ኣባኻትኩም ክመጽእ፣ ምሳኻትኩም ክኸውን ምእንቲ ድማ ጸልዩለይ ክብል ከሎ ንርኢ። ኣብ ተሰሎንቄ ሳልሳይ ምዕራፍ እውን ካብ ጥቕሲ 1 ጀሚርና ክነንብብ ከለና፣ ሃዋርያ ጳውሎስ ንሰብ ተሰሎንቄ ጸልዩለይ ኢሉ ክምሕጸኖም ከሎ ንርኢ። ከምዚ ይብል፣ ብዝተረፈ ሳቱም ኣሕዋትና እምነት ናይ ኩሉ ሰብ ኣይኮነትን እሞ፣ እቲ ቃል እግዚኣብሔር ከምቲ ኣባኻትኩም ዝኾኖ ዘሎ ምእንቲ ክጎይን ክኸብርንሲ፣ ካብቶም ዓመፅትን እኩያትን ሰባት ክንድሕን ጸልዩልና ይብል። ከምቲ ቃል ኣምላኽ ብሓይሊ ኣብ ሰብ ተሰሎንቄ ዝዓየ፣ ኣብቶም ካልኦት ድማ ምእንቲ ክዓዪ፣ ብትብዓት ነቲ ቃል ኣምላኽ ሃዋርያ ጳውሎስ ክዛረቦ ምእንቲ ክኽእል፣ ምስቶም ብጾቱ ኮይኑ ወንጌል ምእንቲ ብሓይሊ ክሰብኮ ክኽእል፣ ምእንቲ ክተብዕ፣ እግዚኣብሔር ምስጢሩ ምእንቲ ክገልጸሉ፣ መንፈስ ቅዱስ ኣብ ኣገልግሎቱ ምእንቲ ክግለጽ፣ ሓይሊ ኣምላኽ ምእንቲ ኣብ ኣገልግሎቱ ክግለጽ፣ ሰብ ተሰሎንቄ ክጽልዩ ኢሉ ጳውሎስ ተማሕጺንዎም። ስለዚ ጸሎት ሓድሕድ ኣገዳሲ እዩ። ንሓድሕድና ክንጽሊ እግዚኣብሔር ይደልየና እዩ። መንፈስ ቅዱስ ይደልየና እዩ። ኢንተርሲድ ክንገብር ስለ ካልኦት። ዘገርም ነገር፣ ጎይታናን መድሓኒናን ኢየሱስ ክርስቶስ ስሌና ይጽሊ፣ ስሌና ኣብ የማን ኣምላኽ ኮይኑ ይምህለል፣ የማልደልና ኣሎ፣ ኣድቮኬት ይገብረልና ኣሎ ይብለና። መንፈስ ቅዱስ ከዓ ከም ዝጽሊ ይነግረና፣ ስሌና ከም ዝጽሊ መንፈስ ቅዱስ። እንታይ ኢልና ከም ንጽሊ ኣይንፈልጥን ኢና ይብለና ኣብ ሮሜ 8 ምዕራፍ። እቲ መንፈስ ድኻምና ይርዳእ እዩ እሞ ከመይ ጌርና ከም ንጽሊ ኣይንፈልጥን ኢና። እቲ መንፈስ ግን ከም ፍቓድ ኣምላኽ ገይሩ ኣባና ኮይኑ ይጽሊ ኣሎ፣ ኢንተርሲድ ይገብር መንፈስ ቅዱስ ይብለና። ስለዚ ብደገፍ መንፈስ ቅዱስ ስለ ካልኦት ክንጽሊ ከም ዘሎና እዩ እቲ ቃል ኣምላኽ ዝነግረና ዘሎ። ክጽልዩልና ካልኦት ጸሎት ክንቅበል ትሕት ኢልና፣ ንኻልኦት ከዓ ተቢዕና ክንጽሊ፣ ኣብ ቅድሚ ዝፋን ጸጋ ናይ ኣምላኽ እናቐረብና ንኻልኦት ከዓኒ ኣብ ዝፋን ጸጋ ክነቕርቦም፣ ክንጽልየሎም፣ እግዚኣብሔር ክባርኾም ክንጽሊ እቲ ቃል ኣምላኽ ይምዕደና። ኣብዚ ዘመን እዚ ከስተብህል ከለኹ፣ ቁሩብ ካብቲ ንሕና ዝጀመርናሉ ዝነበርና ግዜ ጀሚሩ ክሪኦ ከለኹ፣ ነገራት እናተለዋወጠ ከም ዝኸደ ኣስተብሂለ ኣለኹ። ኣብቲ ቀደም ዘመን ጸልየለይ ዝብለካ ብዙሕ ሰብ እዩ ነይሩ። ጸልየለይ ከም ዝኾይነ ኣለኹ፣ ጸሎት እባ ግበረለይ ከም ዝኾይነ ኣለኹ ይብል ነይሩ። ሕጂ ክንሪኦ ከለና እቲ ዝበዝሕ ፐርሰንተጅ ግን ክጽልየልካ ዝብለካ ጥራሕ ኢኻ ትረክብ። ንዓ ክጽልየልካ፣ ንዓ ክጽልየልካ፣ ክጽልየልካ፣ ክጽልየልካ ዝብል ኢኻ ትሰምዕ። ብዙሕ ማለት ጸልየለይ ዝብል ኣዝዩ ሒደት እዩ። እቲ ቃል ኣምላኽ ክነግረና ከሎ ግን ክጽልዩልና ሰባት ንሕና ኸዓ ክንጽሊ፣ ጸሎት ሓድሕድ ክንቅበል ክንህብ እዩ እቲ ቃል ኣምላኽ ዝምዕደና። ንሓድሕድና ክንጸላለ ቃል እግዚኣብሔር ኣምላኽ ይምዕደና። እቲ ራብዓይ ትእዛዝ ከዓ ንሓድሕድኩም ሓጢኣትኩም ተናዘዙ ዝብል እዩ። ንሓድሕድኩም ሓጢኣትኩም ተኣመኑ ወይ ንሓድሕድኩም ሓጢኣትኩም ተናዘዙ። እቲ ራብዓይ ትእዛዝ እዚ እዩ። እዚ ቃል እዚ ድማ ኣብ ያዕቆብ 5ይ ምዕራፍ ጥቕሲ 16 ኣቐዲምና ዘንበብናዮ ኣብኡ ንረኽቦ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም ጸልዩ፣ ጸሎት ጻድቕ ብግብራ ብዙሕ ተስልጥ እያ ኢሉ። ኣብዚ ቃል እዚ ንሓድሕድና ሓጢኣትና ክንእመን ከም ዘለና ይነግረና ኣሎ። ሓጢኣትና ክንናዘዝ ይነግረና ኣሎ። ኣብዚ ምንዛዝ ኢልዎ ዘሎ ብሓጢኣትካ ምእማን፣ ብሓጢኣትካ ሓጢኣተኛ ኢልካ ሆሞሎጊያ ምዝራብ እዩ ዘመልክት ዘሎ። ስለዚ ሓጢኣትና ንኻህን ንቐሺ ኬድና ክንናዘዘሉ ኣይኮነን ዝዛረብ ዘሎ፣ ንሓደ ሰብ ክንነግሮ ኣይኮነን፣ ንሓድሕድኩም እዩ ዝብለና ዘሎ። ኣብ ማእከል ጉባኤ ቅዱሳን ክንነብር ከለና እንገብሮ ትእዛዝ እዩ እዚ። እዚ ሓጢኣትካ ምንዛዝ፣ በደልካ ምእማን ኢልዎ ዘሎ፣ ክትጋገ ከም ትኽእል፣ ክትዕንቀፍ ከም ትኽእል፣ ክትብድል ከም እትኽእል ዝነግር ኮይኑ፣ ግና ብበደልካ ተኣሚንካ ነቲ ዝበደልካዮ ሰብ ይቕሬታ ክትሓትት፣ ብሓጢኣትካ ብበደልካ ክትእመን፣ ነገርካ ከተዕሪ ዝብል ኣምር ዝሓዘ ምዃኑ ነቕልበሉ። ስለዚ ኣብ ሕብረት ክንነብር ከለና ንሓድሕድና እምኒ ንእምኒ እኳ ብሓንሳእ ክነብር ከሎ ይጋጨው እዩ ከም ዝበሃል፣ ንሕና ኣብ ማእከል ሕብረት ክንነብር ከለና ፍጹማት ስለ ዘይኮንና ብዝተፈላለየ ምኽንያት ክንተናኸፍ ንኽእል ኢና። እቲ ሓደ ነቲ ሓደ ክዕምጾ፣ እቲ ሓደ ነቲ ሓደ ክጎድኦ፣ እቲ ሓደ ነቲ ሓደ ዝተፈላለየ ነገር ክገብሮ ይኽእል እዩ። በደል ምስ በደልና ግና ብበደልና ጸኒዕና ከይንነብር እዩ ዝምዕደና ዘሎ። ኣብ ማእከል ኣሕዋትሲ ምሕረትን ይቕሬታን ምግባር ግቡእ ከም ዝኾነ፣ እቲ ዝበደለ ብበደሉ ተኣሚኑስ ነቲ ዝበደሎ ሰብ በዲለካ እምበር ይቕረ በለለይ፣ ኣይትሓዘለይ ክብል ከም ዝግብኦ እዩ ዝነግር ዘሎ። ምስ በደሉ በዲሉ ከሎ ኣብ ልቡ ሒዙ እንተተመላለሰ ጽቡቕ ከም ዘይከውን እዩ እቲ ቃል ኣምላኽ ዝነግረና። ኣብ ወንጌል ማቴዎስ 5ይ ምዕራፍ የሱስ ክርስቶስ ኣብቲ ናይ ከረን ስብከት ዝበሎ ብዛዕባ እዚ ነዚ ዝምልከት ኣሎ፣ ኣቕሊብና ከነንብቦ ኢና። ኣብ ጥቕሲ 20፣ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ፣ ኣብ መንግስተ ሰማያት ከቶ ኣይክትኣትውን ኢኹም ኢለ እነግረኩም ኣለኹ። ነቶም ቀዳሞት፣ እቲ ዝቐተለ ክፍረዶ እዩ እሞ ኣይትቕተል ከም እተባህለሎም ሰሚዕኩም ኣለኹም። ኣነ ግና ንሓዉ ዝቑጥዖ ዘበለ ኩሉ ክፍረዶ እዩ። ንሓዉ ኣታ ተኸዳን ጨርቂ ዝብሎ ድማ ኣብ መጋባእያ ክፍረዶ እዩ። ኣንታ ዓሻ ዝብሎ እውን ንገሃነም ሓዊ ክፍረዶ እዩ እብለኩም ኣለኹ። እምበኣርከ መባእካ ናብ መስዋእቲ እንተ ኣምጻእካ፣ ሓውኻ ሓዚኑልካ ምህላውኻ እንተ ሓሰብካ፣ ነቲ መባእካ ኣብኡ ኣብ ቅድሚ መሰውኢ ሕደጎ። ኪድ ቅድም ምስቲ ሓውካ ተዓረቕ። ደሓር ድማ ተመሊስካ መባእካ ተቕርብ። ምስ መባእስትኻ ድማ ገና ኣብ መገዲ ከሎኻ ቀልጢፍካ ምስኡ ተዓረቕ። እንተዘይኮነስ እቲ መባእስትኻ ንፈራዲ ኣሕሊፉ ክህበካ፣ ፈራዲ እውን ንግሊኡ ናብ ቤት ማእሰርቲ ኸኣ ትኣቱ። እታ መወዳእታ ቆድራንቴን ክሳዕ እትፈዲ ካብኣ ከም ዘይትወጽእ ብሓቂ ይብለካ ኣለኹ እዩ። ስለዚ እዚ ቃል እዚ ይነግረና ኣሎ፣ እንተስ ብፍላጥ እንተስ ብምዕንቃፍ ንሓውኻ እንተጉሂኻዮ፣ ንሓብትኻ እንተጓሃኻያ፣ ከምኡ ኢልካ ኣይትቐጽል። ኣብ ማእከል ኣሕዋት ክትነብር ከለኻስ ኩሉ ግዜ ብምሕረትን ብይቕሬታን ነገር እናደምደምካዮ ክትጓዓዝ። እናጎዳእካ ሱቕ ኢልካ ትኸይድ እንተኾንካ፣ ስንኻ ነቒስካ ትዕቢት ሒዙካ ኣነ ዶ ወሪደ ይቕረ ክሓትት ዝብል፣ መንነትካ ከም ዘዋረድካ ኮይኑ እናተሰማዓካ ብዓመፅካ ትቕፅል እንድሕር ኮይንካ በረኸት ናይ ሰማይ ኣይትረክብን ኢኻ። ቃል ኣምላኽ ክነግረና ከሎ ኣምልኾ ክትገብር፣ ንኣምላኽ ክትሰግድ፣ መባእካ ከተቕርብ፣ ጸሎትካ ከተቕርብ፣ ንእግዚኣብሔር ከተኽብሮ ኢልካ ክትሓስብ ከለኻ እሞ ኣብ ልብኻ ዝበደልካዮ ሰብ ከም ዘሎ ትዝ እንተበለካ ሲ ኣምልኾኻ ደው ኣብል፣ ጸሎትካ ደው ኣብል። ንእግዚኣብሔር እየ ዝገብሮ ዘለኹ ትብሎ ነገር ደው ኣብሎ። ከይድካ ምስ መባእስትኻ ቅድም ተዓረቕ። ንመባእስትኻ ከይድካ ሕማቕ መዓልቲ ውዒለ በዲለካ ይቕረ በለለይ ኢልካ ሕተቶ። ሓጢኣትካ ተናዘዝ፣ ሓጢኣትካ ተኣመን፣ ንሓድሕድኩም ሓጢኣትኩም ተኣመኑ። ብጣዕሚ ብጣዕሚ ዘመን እዚ ክሪኦ ከለኹ ሰባት ዝበደልዎ በደል ኣብ ውሽጦም እናተፈለጦም ከሎ እኳ ብድድ ኢሎም ተጋግየ እኮ እየ፣ ክገብሮ ዘይግባኣኒ እኮ እየ ዝገበርኩ ዝብሉ ሰባት ኣዝዮም ኣዝዮም ሒደት እዮም፣ ኣይርከቡን እዮም። በታ ዝገበርዋ ዋላ እናተፈለጠቶም ስኖም ነኺሶም እዮም ዝኸዱ። ወደ መዝሙር ናይ ጎይታ ግን ከምኡ ክኸውን ኣይግብኦን እዩ። እቲ ሰዓቢ ጎይታ ግን ከምኡ ክኸውን ኣይግብኦን እዩ። ኣብ ማእከል ኣሕዋት ክነብር ከሎ እንተስ ብፍላጥ እንተ ብዘይፍላጥ ዝተጋገገዮ ጌጋ ተጋግየ እየ ኣነ፣ ሕማቕ ገይረ እየ፣ ወዲቐ እየ እሞ ይቕረ በለለይ፣ ይቕረ በለለይ ክብል እዩ ዝግብኦ። ሰብኣይ ንሰበይቱ ምስ ዝብድላ፣ ሰበይቲ ኸዓ ንሰብኣያ እንተበደለቶ ግዴታ ኣለዋ። ኣብ ቅድሚ ኣምላኽ ክትጽሊ ኣይትኽእልን እያ። ኣብ ቅድሚ ኣምላኽ ኣምልኾ ከተቕርብ ኣይትኽእልን እያ። ሰናይ ነገር፣ ተጸፍጸፈ ነገር እንተገበረት ብፍጹም ኣይከውንን እዩ። ቅድም ምስ ሰብኣያ ክትዕረቕ፣ ንሰብኣያ ምሕረት ክትገብረሉ፣ ምሕረት ክትሓቶ፣ ሰብኣይ ከኣ ንሰበይቱ ምሕረት ክሓታ፣ ተጋገዮ ጌጋ ክእመን፣ ከምኡውን ኣብ መንጎ ኣሕዋት፣ ኣብ መንጎ ፈተውቲ ዘሎ ኩሉ፣ ኣብ ማእከል ኣሕዋት ኣብ ቤተ ክርስቲያን ዝነብሩ፣ ዝኾነ ይኹን ዕንቅፋት እንተሎ፣ ኣብ ውሽጥና ዝሓዝናዮ ነገር እንተሎ፣ ብቕልጡፍ ከምቲ ቃል ኣምላኽ ዝነግረና፣ ምእንቲ ክትፍወሱ፣ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ። ብምእማን በደልካ ፈውሲ ይመጽእ እዩ። ብምእማን በደልካ ሰማያት ይኸፈተልካ እዩ። ብምእማን በደልካ ይቕሬታ ብምሕታትካ በረኸትን ጸጋን ትቕበል ኢኻ። ኣይ ኣይፋለይን ኢልካ ብትዕቢት ልብኻ ተመሊኡ፣ ኖ ኣይከውንን እዩ ኢልካ ስንኻ ነኺስካ ትኸይድ ተኾንካ ግን፣ እቲ ጥፍኣት ንኣኻ እዩ። በረኸት ይጎድለካ እዩ። ሰማያት ይዕጸወካ እዩ። ኣይትሓውን ኢኻ፣ ፈውሲ ኣይክትረክብን ኢኻ። ምሕዋይ ኣካላትካ ኣይመጽእን እዩ ቀልጢፉ። ምሕዋይ ቤትካ ኣይመጽእን እዩ ቀልጢፉ። ምሕዋይ ናብራኻ ቀልጢፉ ኣይመጽእን እዩ። ምሕረት ክትገብር ግዴታ ኣሎካ። ምሕረት ተቐበልካ ምዃንካ ኣይትረስዕ። በደልካ ኣብ ቅድሚ ኣምላኽ ምስ ተናዘዝካ፣ ዘይግባኣካ ምሕረት ካብ እግዚኣብሔር ከም ተቐበልካ፣ ሓጢኣትካ ሓጺቡ ጎይታ ጽድቂ ከም ዘልበሰካ ከም ተቐበለካ ኣይትረስዕ። ይግባኣካ ስለ ዝኾነ ከም ዘይኮነ ኸዓ ዘክር። እግዚኣብሔር ብምሕረቱ ይምሒሩካ። ስለዚ ንኣሽቱ ነገራት ናይ ኣሕዋትካ በደል ይቕረ ክትብል፣ እንተበደልካ ኸዓ ብድድ ኢልካ በዲለ እምበሪ ተጋግየ እኮ እየ ከምዚኣ ዝበልኩ፣ ከምዚኣ ዝገበርኩ ኢልካ ይቕሬታ ክትሓትት ሓላፍነት ኣሎካ። ፈውሲ ብኡ እዩ ዝመጽእ፣ ብምሕረት እዩ ዝመጽእ፣ ይቕሬታ ብምግባር እዩ ዝመጽእ። ንሓድሕድካ ሓጢኣትካ ብምእማን፣ ድኻምካ ብምእማን እዩ ዝመጽእ። ውድቀትካ ብምእማን እዩ ፈውሲ ዝመጽእ። ውድቀቱ ዘይእመን፣ ድኻሙ ዘይእመን፣ ጌግኡ ዘይእመን፣ እንዳተፈለጦ ክእመን ዘይደሊ ሰብ ግና ዓመፀኛ እዩ። ብትዕቢት እተመልአ እዩ። ምሕረትካ ኣይረክብን እዩ። ስለዚ ከምዚ ቃል ኣምላኽ ዝብለና ዘሎ እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ ይብለና። ክብሪ ንኣምላኽ ይኹን። ስለዚ እቲ ራብዓይ ትእዛዝ ምእማን በደልካ ወይ ምንዛዝ በደልካ፣ ንሓድሕድኩም በደልኩም ተኣመኑ ዝብሎ ዘሎ። እናዞርና ሓጢኣትና ንኹሉ ክንነግሮ ማለት ከም ዘይኮነ ነስተውዕለሉ። ወይ ድማ ሓጢኣትና ከይድና ኣብ ቀሺ ወይ ኣብ ዝኾነ ፓስተር ድዩ ከይድና ክንናዘዝ ይነግረና ከም ዘየሎ ነቕልበሉ። ጠበቓ ኣሎና ንሕና፣ ማእለያ ዘይብሉ ምሕረት ዘለዎ ናይ ነገስታት ንጉስ ካህንና ዝኾነ ኢየሱስ ክርስቶስ፣ ሓጢኣትና እንነግሮ በደልና ይቕረ ዝብለልና ጎይታ ኣሎና። ዝብለና ዘሎ ግን ክንነብር ከለና ምስ ኣሕዋት እንተተዓንቀፍና፣ ኣሕዋት እንተጎዳእና፣ ኬድና ይቕሬታ ክንሓቶም ከም ዘሎና፣ ኣብ ንሓድሕድና ብሰላም ክንነብር ከም ዘሎና፣ ኣብ ንሓድሕድና ሓጢኣትና እናተኣመንና፣ "ሓወይ ይቕረ በለለይ" እናበልና ክንነብር ከም ዝግብኣና እዩ ዝነግረና ዘሎ። ወደ መዝሙር ጎይታ ካብቲ ዘማዕብሎ ሓደ ባህርያት ንሱ እዩ። ደቀ መዝሙር ናይ ክርስቶስ ምዃንና እንፍለጠሉ፣ በደሎም ክብድሉ ከለዉ ዓቢሶሞ ዝኸዱ ዘይኮኑስ፣ "በዲለ እምበሪ፣ ተጋግየ እምበሪ፣ ሕማቕ መዓልቲ እምበሪ ውዒለ" ኢሎም ተኣሚኖም ምሕረትን ይቕሬታን ዝገብሩ፣ ፈውሲ ዘምጽኡ ሰባት እዮም ደቂ መዛሙርቲ ጎይታ። ክብሪ ንኣምላኽ ይኹን። ኣብቲ ዝቕጽል ነጥቢ 5፣ "ንሓድሕድኩም ተሃናነጹ" ዝብል ትእዛዝ ኣብ ዝመጽእ ግዜ ክንርእዮ ኢና። ንሕጂ ግና ኣብዚ ክኣኽለና እዩ። ሓጺር ጸሎት ጸሊና ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካ፣ ብቓልካ ጌርካ ስለ ዝመዓድካና ተመስገን። ከምቲ ኣብ ቃልካ ተጻሒፉ ዘሎ፣ ነቲ ዝምዕደኒ ኣምላኽ እባርኾ ኣለኹ ተባሂሉ ከም ዘሎ፣ ዝመዓድካና ኣምላኽ ንባርኸካ ኣሎና። ነዚ ዝሰማዕናዮ ቃል ክንነብረሉ ክንክእል ከም ቃልካ ምእንቲ ክንከውንሲ ጸጋ ሃበና። እዚ ዝሰማዕናዮ ቃል ኣብ ርእስና፣ ኣብ ኣእምሮና፣ ኣብ ሓሳብና ጥራይ ዘይኮነ፣ ኣብ ልብና ክወርድ፣ ኣብ ውሽጥና ክኣቱ፣ ኣብ መንፈስና ክኣቱ፣ ኣብ ዓጻጽምትናን ኣብ ኣንጉዕናን ክኣቱ እሞ፣ ሰሚዕናዮስ ክንነብረሉ ክንክእል ክትምህረና እግዚኣብሔር ክትድግፈና ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ዘመንና ኩሉ ብኣኻ ዝተባረኸ ይኹነልና። ኣብ ዘመንና ኩሉ ንሓድሕዶም ዝፋቐሩ፣ ጾር ሓድሕዶም ዝጸሩ፣ ምእንቲ ሓድሕዶም ዝጽልዩ፣ ሓጢኣት ሓድሕዶም ዝእመኑ ሰባት ኮይንና፣ ከም ደቂ መዛሙርቲ ናትካ ኮይንና ክንመላለስ ደግፈና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ምሸትና ባርኽ። ካብዚ ቦታ እዚ ወጺእና ክንከይድ ከለና መገድና ንስኻ ሕለፎ። መገድና መድምድ። ካብ ክፉእ ሰውረና፣ ብሰላም ብደሓን ንቤትና ምለሰና። ኣብ በቤቶም ዘለውን ኩላቶም ቤቶም ንዝኸዱን ኣብ ቤቶም ሰላም ይኹን። ኣብ ቤቶም ምጽንናዕ ይኹን። ቤቶም ቤት ሓጎስ፣ ቤት በረኸት ይኹነሎም። ኩሉ ክብሪ ንኣኻ ንበካ፣ ስለ ዝሰማዕካና ተመስገን። ብሽም የሱስ፣ ኣሜን።